نالون مصنعتنا كاب يوحنس 10 قصر إسران كلتن كساب 4 حدني فهمت كلاتكم حساباتكم كتبوا انتاي بالكاب إسران كلتن كساب 4 حدن كان ببيمو كجمري أب يروساليم بعل محداس بيت مقدس كونه كرمت خا نبره يسوس دما أب بيت مقدس أب جبل سلمون يملالس نبره شعو أيهود أخببوا مو كسام معاسي خالح تبلنا نسخا كريستوس تهوينكا أجهيد كان جرنا بلو يسوس ملسلم نجيركم آمنكم إذا بسم أبوي زجبرو زلله جبرتاتي مسكرلي على نسخاتكم جنا كم تزبلكم كابتن أباجي أي سلزي كونكم أي تأمنونيهم تناباجي أي جنا دمت أي سماء أنا خا ألالين نساتونوني سعباني أنا خا هي وزل على مهبن نزل على دمايت أفانين كاب إيديون زمن زأن يلبون تناعات ذهابنا أبوي كاب كله يأبيو كاب إيد أبوي حدا كوا كمن زأن زغل يلبون أنا أبو حدينا أيهود بدا 4 من قتلوا كان بحدش من العلو يسوس كاب أبوي بزح سنة جبرتات أريخهم سلينا أنا جبريهم بدا 4 من قتلوا نتدلي زلهم إلو ملسلهم أيهود سلتي متصرف سب كنسخا نفسخا أملاح سلز مقبار كان مبر سلتتصبو قبرتات كاس أيكونن بإمن أطلق كايلهم ملسلو يسوس ملسلهم أبحقهم أنا أمالختيهم بلكو زبل دوائي تتعحفني نتهم قال أملاح زمتعلهم أمالختي كاب زبلهم تعحف كفرس هيكالني نتعبوز قدسو ناب عالمون زلعاخو قدا ود أملاخ يسلزبلكم كميلكم تتعرف على اللغات ولهم قبر أبو انت زي قبركو أي تأمنوني انت قبركو قنا أبو أباي مهلاو أنا ونا أبو مهلاوي انتو تفلتو تستبلونسي نعيكو انت زي آمنكمني نتي قبري امنوو مليسوم دما كحزوو دليو نسقنا كاباداو مولك أخام بحدش نابتي يوحنس كأدم يتمغ الله زنبرا سفرا نام معدو يردانس كده أباون تقمت بزو حد ما نابو متيوم يوحنس حنت تأمراتو كاي قبرن تي يوحنس بزعبو تزارب وزبلا كله قنا حق اخوانا بلو أبون بزوحات عمنو يبلنا كبرن شمو يخون زحالف السمون أبزرعنا يكفلي أيهود نيسوس غانين هيزو يعبدالو انتا إلكم يخون تسمعوا بمبال نتوم نيسوس كسمعوا زمتصو سبات نتوم كاب يسوس كمهارو زمتصو سبات كاب يسوس كرحقوم نيسوس كا اب قدمت حزب موغس كيركب بزح كم زصعارو گن كم زي سلطوم بت تزاربو زربا امونغوم اب مفللاي كم زسعبر اينا نيرنا بسنگي امونغو ايهود استفطر مفللاي دما اتوم غانين حيزو يعبدالو انتالكم يخم اتسمعو زبلو ايهود اتاب لعلي يسوس كغبرو زحسبو خم زي سلطوم بسفيح رينا نيرنا وانجيل يوحنس ببزحي بزعبا تمرتات يسوسن وصيتاتون كمو دما اتي يسوس زغبرو تأمراتات اب سنبت وي دما اب بعلات كم زخونه صعبنا يزي نغرون ببزحي تصحيفونا نرهو ازلومي نصنع خفلج كجمر كله انت الي زجمر اب يروساليم بعل محداس بيت مقدس كونه كرمت خا نبره يسوس دما اب بيت مقدس اب جبل سلمون يملالس نبره يبلنا اذ بعل محداس بيت مقدس زبحال بعل حدا كابت اغزابير كبعلو ويلو زعززون بعلات ايكونن اذ بعل زي بإبرايست كمت عنتو إيوبا زبلو زنبره هانوكا ويدما چانوكا يبلو ترجمو هانتاي مالتيو اندغنا موفاي مالتيو نزبعال محداس بيت مقدس ايهوداويان ناي برهان بعلون يبلو ويم إذا بعال زي نشوم مونت معالت زتصنح بعالي إذا بعال زي دما كسلف أبزبحال ورحي أما بالإسران حموشتم معالتي أمونغو حدارن تحساسن بناي أيهودا ودوارح زبعال بعالي مالتي نزبعال زي شمعة بمولا يوم زخبرو تشعات شمعة زحز مينوراح وي چانوكا أبزبحال متحازي شمعة
ام نفسه كف معالتي حنت شمعة انداغبرو نشمونت معالتي اب يمان جميرهم ناب صقام وولعهم اب تمقمطي شمعة بمقماطهم نتبعال زخبرو مالت اب تقداميت معالتي حنت شمعة يولعو اب تخالأيت معالتي دما نتخالأيتي شمعة يوسخوا اما بل سالسيتي معالتي نتا سالسيتي كومون داغبرو نشمونت معالتي نتن شمعة كاب يمان ناب صقام ناولعو يخبروا مالتي تاشعيتي شمعة مقابتا تاشعيتي زلابتا ناي شمعة مقمطي مولعي تبحال مالتي نقول لنتو لعن الساعة مالتي ابتا قداميت معالتي كم تبلو صناحكو حنت شمعة مس مولعيتا كبرو يبرحو ابتا خاليت معالتي خومو مالتي اذا بقال زي كما يكبقال جميرون دحر إلنا إسرائيل كمتي يوبا أنتوي تزاريبو زنبرة أبتحتي ألكسندر عابي ويدما أبتحت غريكاويا مسودقو ناي ألكسندر عابي تكاي ويدما وراسي زخونة أنتيوكيس 4 زتبحله أبتقوانتي تزوبا أبتحتي سلزنبرة أنتيوكيس نتوم أيهوداويان كچقونهم كساقيهم كقتلهم كابو حليفون نتوم كحنات أيهود أوتسيو ناتو كحنات أبت بيت مقدس بمؤمات نتنا أيهود أمنت مانم كيكتل بمخلكال أبت قدس بوتا زي تقدس ويرخص حاشما بمسوا نت بيت مقدس كم زركسو إذن أجر زقط عم أيهود دما أنصارت أنتيوكيوس 4 كم زتلعلو نأنتيوكيس 4 كم سعرون نتا الرخيصة زنبرت بيت مقدس دما مليسهم نأملاهم كم زوفيوا كابزا معالتني نوز بقال كم عاب بقال أب إسرائيل ككبر كم زجمرة ناي تاريخ مزاجبتي نقرونا مالتي يسوس بقار أيهوداويا نزبعال أب زخبرو لأوانيو أب قبل سلمون زملالس نيرو أب زي كأيوم أيهود نيسوس أخبيبهم كسام معاسي حالا حتى بلنا نسخا كريستوس انتخوين كا أجهيد كان نغرنا يلومو أب قبل سلمون يملالس نبرا خبلنا خولو نابت بيت مقدس عزو تيرو يمتس نيرو مالتي آمين كدمي نابت يسوس تحاتتومو نسو زملسو حاسا مخانا قروب بزعبا أخباب وزبل قال كزارب دس بلني بزوح بزعبا زي أخت زاربو يخوم إلى حاسيبا نيرا جن مانم سب أي تنكفون مالتي إزي أخباب وزبل قال تراك قال أيكونن قدسان إزي قال زي وتعدراوي قالي حق إيدو تمو تعدرا زنبرنا إزي أخباب وزبل قال بتعمي زردقانا أخباب وخبلنا هولو قليل قال أيكونن أخباب وخبلنا هولو آخر دينامو كم زين كأساس أمن قراء رؤيتيامو مالتي وتحدر زنبرنا أزقال زي كمان نمسب نلعلي ردقاناي اندحر تخبيبكا أخيلوكاي اتا انكو كابت زتخبكالو بوتا تملطلو تخيل منجدي بحد وغن فانتيسكا بموصات راي نزخت قبر كل خادمة بزوح مسوعات تاتي زحاتد يسوس بقار بتوم صلعتو هلاونتو بحزي بلوم موتو بزدليو ايو ابستخبيبو زلو أيهود نيسوس أخبيبهم يوم مبقر نيسوس كسام معاسي خالا حتى بلنا نسخا كريستوس انتخوين كا أجهيد كا نغرنا إلهم حتي تومو أبزو نقول لحنا قلت كخاون زلو ونغرن تايو أيهود يسوس نسو كريستوس موخانون زي موخانون بحق اخفلت إلهم يكونون كسام معاسي خالا حتى بلنا نسخا كريستوس تخوين كا أجهيد كا نغرنا إلهمو أيهود ملسناي كريستوس هو أنا إيه خمسهون أي سحتوونه أبز أيهود متان نتناي وشت حقنهم تجبارا وين مجباريهم نيسوس كريستوس نسخة كريستوس تهوينكا أجهد كان نجرنا يلوم حتي تومو كريستوس اندحر كوينكا خبلو خلو انت أمزبلو زلو اتنا إجزابير قبو اتنا عالم مدحاني اتنا أملاخ زحاريو اتنا إسرائيل تصفى نسخة دي خائلهم يمزحات وزلو يسوس كريستوس كويتاي يسوس نتستحاتو حتوهم اللي سكولون تايلو يسوس ملسلهم نجيركم أي آمنكمن إذا بسم أبوي زغبرو زلو قبرتات يمسكر اللي
አሎ ንስኻትኩም ግና ከምቲ ዝበልኩኹም ካብተን ኣባጊአይ ስለዘይኮንኩም ኣይተኣምኑን ኢኹም እተን ኣባጊአይ ግና ድምፀይ ሰምዓ ኣነ ኸኣ ላለየን ንሳተንውን ይስዕባኒ ኣነ ኸኣ ህይወት ዘለዓለም እህበን ዘለዓለም ድማ ይጠፍኣኔን ካብ ኢደይ እውን ዝምንዝዐን የልቦን እቲ ንዓኣተን ዝሃበኒ ኣቦይ ካብ ኩሉ ይዓብዩ ካብ ኢዳ ኣቦይ ሓደ እኳ ክምንዝዐን ዝኽእል የልቦን ኣነን ኣቦን ሓደ ኢና ኢሉ ክምልሰሎም ከሎ ንርኢ ኣብዚ ኢየሱስ እንታይ ዝብሎም ዘሎ እንድሕር ኢልና ኣነ ክርስቶስ ምዃነይ ካብ ምንጋር ሓሊፈ ብግብሪ ኣርኤኩም እየ ዝብሎም ዘሎ ኣሜን ኣብዚ ጎይታ ከምቲ ንሳቶም ዝሓተትዎ ኣግሂድ እዩ ንሱ እቲ ንዓለም ዘድሕን ወይ ድማ ናይ ዓለም መድሓኒ ከም ዝኾነ ክነግሮም ከሎ ንርኢ ዘለና ኢየሱስ ንሱ ክርስቶስ ምዃኑ ክነግሮም ከሎ ክልተ ነገር እዩ ኢሉ ቅዱሳን እቲ ቀዳማይ ዝበሎ እንታይ ኢሉ ነጊረኩም ኣይኣመንኩምን ዝብል ከውን ከሎ ብኻልኣይ ደረጃ ድማ ኢየሱስ እንታይ ኢሉ ንሱ ክርስቶስ ምዃኑ ዘረጋግጽ ካብ ዘረባ ዝሓለፈ ብግብሪ ማንነቱ ከም ዝገለጸሎም ወይ ከምቲ ኢየሱስ ዝበለ ብስም ኣቦ ዝገብሮ ግብርታት ይምስክረል ያሎ ብምባል ንሱ ክርስቶስ ምዃኑ ምንም ዘይማእቲ ከም ዝኾነ ክነግሮም ከሎ ንርኢ ኣብዚ ብዙሕ ኣርእስታት ኣልዒልና ብዛዕባ ብዙሕ ሓሳባት ክንዘራረብ ንኽእል ኢና ንኣብነት ክርስቶስ መን እዩ ኢልና ሓቲትና ክርስቶስ ከምዚ ኢልና ክንዛረብ ንኽእል ኢና ኢየሱስ ንሱ ክርስቶስ ከም ዝኾነ ከመይ ብኸመይ ክነረጋግጽ ንኽእል ዝብል ሕቶ ኣልዒልና እውን በዛ ሓሳብ እዙን ክንዘራረብ ንኽእል ኢና ኢየሱስ እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረል ያሎ ክብል ከሎ ብዛዕባ ኣይኖት ግብርታት እዩ ዝዛረብ ዘሎ ወይ ድማ ኣይኖት ግብርታት እዮም ኢየሱስ ንሱ ክርስቶስ ከም ዝኾኑ ዝገልጹ ኢልና እውን ብዛዕባ እዚ ክንዘራረብ ንኽእል ኢና ነዚ ክንሓቶ ፀናሕና ሕቶታት ኣጠቃሊሉ ዝምልሰልና ሕቶ ናይ ሕቶ እንድሕር ኢልና ክርስቶስ መን እዩ ዝብል ሕቶ ምስ ንመልስ ነዚ ክንሓቶ ፀናሕና ሕቶታት ብምሉኡ ኣጠቃሊሉ ይምልሰልና ማለት እዩ ኣሜን ስለዚ ክርስቶስ መን እዩ ክርስቶስ መን እዩ ዝብል ሕቶ ነፍሲ ወከፍ ኣማኒ ብዘይ ሰጋዕ መጋዕ ክምልሶ ዘለዎ ሕቶ ኮይኑ ይስምዓኒ ኣሜን ናይ ኢየሱስ ክርስቶስ ማንነት ኣጸቢቑ እንድሕር ተረዲእና ጥራዩ ነዚ ናይ ኢየሱስ ዘረባ ብቐሊሉ ክንርድኦ ንኽእል እንተዘይ ኮይኑ ኢየሱስ ብዛዕባ እንታይ ይዛረብ ከም ዘሎ ክንርድኦ ከጸግመና ክርስቶስ መን እዩ ክርስቶስ መን እዩ ዝብል ሕቶ ንምምላስ ኣብ መጽሓፍ ቅዱስና ነቢያት ብዛዕባ ክርስቶስ እተነበይዎ ጸሓፍቲ ብዛዕባኡ ዝጸሓፍዎ ኣብ መዝሙር እተዘመሩ ትንቢታዊ መዝሙራትን ኢየሱስ በዓሉ ብዛዕባ ገዛእ ርእሱ ዝተዛረቦ ኩሉ ክንውከስ ኣገዳሲ ኮይኑ ይስምዓኒ ኢየሱስ ስቕኢሉ ይኮነን ኣነ ክርስቶስ ኣነን ኣቦን ሓደ ኢና ኢሉ ብትብዓት ኣብዚ ዝዛረብ ዘሎ ኢየሱስ ንሱ ክርስቶስ ወዲ ትህያው ኣምላኽ ስለ ዝኾነ እዩ ኣብዚ ንሱ ክርስቶስ ምዃኑ ነቶም ኣኽቢቦም ዝሓትዎ ዝነበሩ መሊሱሎም ኢየሱስ ነቶም ንስኻ ክርስቶስ ዲኻ ኢሎም ናይ ማንነት ሕቶ ዝሓተትዎ ኣይሁድ ክምልሰሎም ከሎ ከምቲ ኣብ ላዕሊ ዝበልክዎ ብኣፍ ጥራይ ዘይኮነስ ንማንነቱ ዝገልጹ ነገራት ብተግባር ብምግባር እዩ ንሱ ክርስቶስ ምዃኑ ገሊጹሎም እንተኾነ እዞም ሓተቲ ናይ ኣምላኽ ነገር እውራት ስለ ዝኾኑ ነቲ ግሁድ ዝኾነ ስራሕ ኣምላኽ ክርእይዎ ይከኣሉ ኣይገርመኩምን ንናይ ኣምላኽ ነገር እውር ዝኾነ ሰብ በቃ ኣብ ልዕሊኡ ኣብ ጥቑ ሙታት ዋላ ተሰሳእኹም ኣይረኣየኑ በቃ ምንም ድምርፅ ኣይብሎን ይገርመኩም ኢየሱስ መዓሲዩ ንሱ ክርስቶስ ምዃኑ ነጊሮም እንድሕር ኢልና ንመጀመርያ ግዜ ኣብ ቤተ መቕደስ ቃል ከንብብ ምስተንስአ ነቲ ዝሓብዎ ናይ መጽሓፍ ቅዱስ ክፍሊ ገንፂሉ ከንብብ ከሎ እዩ መንነቱ መን ምዃኑ ብዕሊ ነጊርዎም ኣሜን ዶ ቅዱሳን ነዚ ኣብ ሉቃስ 4 ካብ 16 ክሳብ 22 ከይድና ክነንብብ ከለና ንረኽቦ ኢና ናብታ ዝዓበየላ ናብ ናዝሬት ድማ መፀ ብመዓልቲ ሰንበት ከዓ ከምቲ ልማዱ ናብ ቤት ጸሎት ኣተወ ከነብቡን ተንስአ ብለና መጽሓፍ ነቢዩ ኢሳያስ ከዓ ሃብዎ ነቲ መጽሓፍ እንተቐልኦኻ እዚ ተጽሓፎ ክብል ረኸበ ብለና ንድኻታት ከበስሮም ዝቐብዓኒ ስለ ዝቐብዓኒ መንፈስ እግዚአብሔር ኣብ ልዕለይ እዩ ንምሩኻት ክመልስ ንእውራት ምርኣይ ንግፉኣትካ ምውፃእ ሓራ ክሰብኽ
هريتي أملاخ እግዚአብሔር كسبخ لأخني نتمتصحف عصيفو أنا تأجلجالي هيبو تقمت أبت بيت صلو زنبرو كلهم دما عندهم نابو يتمتان نبرا شعو إذا صحف زي لومي أب أزانكم تفتسأم خبلهم جمر بلنا كلهم كأمسكرولو بتي كاب أفوزوت زربا تأجاد ما يقرم نبرو إذا سود يسيف ديكونن كأيبلو نبرو بلنا يسوس بزتفلالي أجات أميتات بزعبا ماننتو بزتفلالي منجدي يزارب نيرو كابتي زارب نلعلقن كم تبع لي يسوس زبولو قبرتاتو نماننتو زاربو نيرو آمين أبزغنا نبوت أنا حنا يسوس نتي نبي إساس قدمي شو عتميت آمتا بيلو تنبيو تنبيت إذن عايز تصبي تنبيت نيرو لومي إزي آبا إزانكم تفتسيمو إلو بدفرت قبل كله اتحق نسوس لزغوني آمين يسوس نزي أبزي تصحف زي لومي آبا إزانكم تفتسيمو إلو زبولو حق خمزخونن كم زي كونن نتي سماعي بتكبر كرئي اللو حق إيدو لوم إذا تفتسيمون دحريلو نزيق الكوينو وخركب اللو يسوس كريستوس بحكي اتزبولوس كم تزبولو ديو ايكونن يسوس كريستوس نزيق الكوينو وخحلف اللو يسوس كريستوس قويتاي يسوس دما نزي أبزي زبولو دما بتكبر بيوتو قليصون يقلصون كم زلوينا كسعلومي أبزتنا عنا يخفلن رئي زلونا آمين كابزة فترة كسع رأي ندحر أنبيبنا كله بزعبا يسوس الزارب كنبل نخلينا اتناي مجمر تاتنبيت تزارب بعلو እግዚአብሔር أبوي آمين عدامن هيوانن نግዚአብሔር أبو بزي مئزاز مسبدلو بسنك زي مئزاز دما كاب إيدن جنت كوتصوم كله تسفى هيبويو كاب قدم قصو أوتيوم آمين تسفى كي حابة يكونن ساقيقوم آمين بزي تسفى يكونن كاب هلاونت ناتو تسيوم እግዚአብሔር شمو يبارك حدا معالتي خمز بالجوم حدا معالتي مليسو نابحفوهم كمزأتوهم حدا معالتي كمتنا يقدم مسؤو حبرت كمز قبرو تسفاهيوي سديدوهم እግዚአብሔር يمسكن آمين أبزا فترة 13 مشتخيدنا على نبو كولنا እግዚአብሔር كمزيلو أمونغو خان أمونغو زاسبيتي أمونغو زرأخان أمونغو زرأن كأتصل اتكلالخو نسو رأسخا تشفلقو نسخا دما شخونوت نكسيخا بلو يبلنا يسوس انبقار نزي تقباراو غبريو كمت نبيات قدم الزمانات التنبيوو نعانا كدحن سب كوينو كاب دنگل مارام توليدو نابتن بيتي ساس تشاعته كاب قطر شدشك ساس شوعته هنا ننبب كولنا حتى وليدنا ودون توهيبنا أمو اتقزعات كأمونكوبي سمون قروم مكار برتو عملا أبوز العالم مسفن سلام كسمي بفردن بتصدق ان كاب حجك سنزل العالم ما انت خصنا عنك أمانسي أبزوفان داويتن عم منقستو إبيتون قزعات سلامون موداتها يبلون قناعت እግዚአብሔር قوتا سراويت نزخ قبريلو كبرن شمو يخون نابقلات يا أربعة هنا ننبب كولنا دما نزي أبلع لزت أغسنا يا حكي زرقا قصلنا مين ملعات زمن مسمت أغنا يبلنا نتوم تحت حقز اللو تشايت انت خوتهم نحناون ولدنت انت هنركبسي أملاخ نزي كابسة بيت التولد تحت حقون زخونة ودو لأخوي بلنا نقول نتب زعبا يسوس كريستوس تتصحفت صحفات تنبيتات مزمورات اندحر كنتكفهم فتينا ويدما بزعبهم زنزارب جميرنا عمتات كدينا سلازي قرب بزعباتي يسوس من مخاني مسكر اللي قالو إلو زبولو حسابات تزاريبه نابتزوت الحساب كحلف دسي بلني مالسي دارغا كلهم تبلنا من ما يقاننان دارغا كلهم تو بيسوس زتقبرو تأمراتات حدا بحدا انترئنا يوم ناماننتو زتأمتو ويزملاختو أملاخاوي ماننتو زغلصيام آمين يسوس نسلم فواسيلو نحموم أيفوسن نسلم متنسائلو موتات أيتنسن اتخلو بؤوز قبارو زنبارو تأمراتات حدا كندي أملاخ نزبو كمز حالين كمز فكرامن زريئي خاون كله تخالي مغنيات دما تامن قستا أملاخ كمي تمثل بزعبان نقوسان زملاختي እግዚአብሔር ይመስገን كم جمريا
አገልግሎት ኢየሱስ በተአምራ አስተሰነ አገልግሎቱ በተአምራ አስተሰነ አገልግሎት ይነሩ አይኮነ እንደ ቅዱሳን ነትማይ ናወይኒ ካመቅያራት ሒዙ ክሳ አብዝ ምዕራፍ ንበጽሕ ዳርጋ አብ ኩሎም ምዕራፋት ኢየሱስ ተሰሚዑን ተራእዩ ዘይፈልጥ ተአምራት እንዳገበረዩ ናብዝናይሎም ምዕራፍ በጽሑ አብ ምዕራፍ ክልተ ሪና የዛሐለፍና ክፍልታት ዝብለኩም እንደሕር ኮይኑ ኢየሱስ ነቲ ማይ ናወይኒ ቀይሩ አብ ምዕራፍ ክልተ ካብ 1-11 ማለት እዩ አብ ምዕራፍ 4 ምስከድና ድማ ኢየሱስ ምስታ ሳምራዊት ሰበይቲ ጊዜ አሕሊፉ ሳምራውያን ከም ዝደሓኑ ንሪኢና ግን ልዕሊ ኩሉ ድማ ካብ ቁጽር 43-54 ከይና ክንንብብ ኮለና ድማ ነቲ በቃ ነቲ አብ አፍ ሞት ዝነበረ ወድቲ ንጉስ ወድቲ አገልጋሊ ንጉስ ቃልኡ በመልአኽ ፈዊሱ እግዚአብሔር ይመስገን አብ ምዕራፍ 5 ድማ ክንበጽሖለና ድማ ኢየሱስ ነቲ 38 ዓመት በቃ ተደኒሱን ዝነበረ ተደርቢዩ ዝነበረ ሰብ የብለይንና በለ መዓልታው ዘማረር ዝነበረ ሰብ መጽዩ ፈዊሱ እግዚአብሔር ይመስገን አሜን ተንስም ዋራት ካል ኢልካ ኪድ በመባል ካብቲ ተደኒሱዎ ዝነበረ ስፍራ በቃሉ ፈዊሱዎ እግዚአብሔር ስሙ ይባረክ አብ ምዕራፍ 6 ካብ 1-13 ከይና ክንንብብ ኮለናውን ኢየሱስ ነቶም ናቁ ተአከቡ ንልዕሊ 5000 ሰባት ዝኾኑ በኽልተ አሳን በ5 ጎጎሱ ገምን ክሳዕ ጸጊቦም 12 መሶብ ሙሉ ዘትርፉ በተአምራት ከም ዝመገቦም እንሪ ካብ ምዕራፍ 6 ከይወጻና ካብ ቁጽሪ 16-25 ከይና ክንንብብ ኮለና ድማ ሓደ ዘገርም ነገር ንርኢ ማለት እዩ እታ ሐዋርያ ዝነበሩላ ጀልባ በብርቱ ሕቦብላ ትናወጸሉ ኣብ ዝነበረት እዋን ኢየሱስ ናብአታቶም ኣብ ልዕሊ ንዕኦምን ንጃልቦኦምን ዘናውጽ ዝነበረ ብርቱ ሕቦብላ እናሰጎመ ከም ዝመጸን ካብ ፍርሓቶም ከም ዝገላገሎም ኢየሱስ ናብ ጀልቦኦም መስአተዎ ታጀልቦኦም ብኡቡ ናብቲ ዝኸድዎ ምድሪ ክትበጽሕ ኮላ ንርኢ ማለት እዩ ኣብ ምዕራፍ 9 ውን ካብ ቁጽሪ 1-41 ከይና ክንንብብ ኮለና ኢየሱስ ነቲ ብእውሩ ተወልደ ሰብኣይ ብጥፍጣፉ ጸብሪ ሰሪሑ ነቲ ብእውሩ ተወልደ ሰብኣይ ለኺዩ ናብ ሰሊሖም ከይዱ ክሕጸብ ብምእዛዝ እቲ ብእውሩ ተወልደ ሰብኣይ ብእውሩ ናብ ሰሊሖም ወሪዱ ከምቲ ተባህሎ ምስ ገበረ እናራእየ ከም ተመለሰ ሪኢና ነርና ናብ ምዕራፍ 11 ውን ሰጊርና እንደሕር ከይድና ድማ ካብ ዝመውት 4 መዓልቲ ዝገበረ ለአዛር ካብ ሙታት ከተንስኦ ኾሎ ንርኢ ማለት እዩ እዞም ክንዝርዝሮም ዝጸናሕና ብኢየሱስ ዝተገብሩ ተአምራት በሐዋርያው ዮሐንስ ዝተጻሐፉልና ዘደንቁ ተአምራት ናይ ኢየሱስ ማንነት ዝገልጹ ተአምራት እዮም አሜን ክብርን ሽሙ ይሁን ናብ ካል ወንጌላት ከይከና እዞም ካብ ምዕራፍ 2 ክሳብ ምዕራፍ 11 ዝረአናዮም 7 ተአምራታት እንታዮም ዘርእዩ እንደሕሪልና ንናይ ኢየሱስ ክርስቶስ ማንነት ዝገልጹ ተአምራት እዮም ኢየሱስ ክርስቶስ ጎይታይ አሜን ዮሐንስ ነዘን 7 በኢየሱስ ተገብሩ ተአምራት ስለምንታይ ከም ዝጻሐፈልና ኣብ ምዕራፍ 10 ካብ 30-31 ክነግረና ኾሎ እንታይሉ ኢየሱስ ድማ ኢሉ ዮሐንስ ጻሐፍ ናይ ወንጌል እዚ ኢየሱስ ድማ ኣብዚ መጽሐፍ እዚ ዘይተጻሐፈ ካል ብዙሕ ተአምራታት ኣብ ቅድሚ ደቀ መዛሙርቱ ገበረ ግናኸ ኢየሱስ ንሱ ክርስቶስ ወዲ አምላኽ ምዃኑ ምእንቲ ክትኣምኑ አሚንኩምን ብስሙ ህይወት ምእንቲ ክትረኽቡ እዚ ተጻሐፈ ይብለና ኣብዚ ዮሐንስ እንታይ ዝብል ዘሎ እንደሕር ኢልና እዘን ኣነ ኣብ መጽሓፈይ ጽሒፈየን ዘለኹ ተአምራታት ዝጽሓፍክወን መታን ኢየሱስ ንሱ ክርስቶስ ወዲ አምላኽ ምዃኑ ምእንቲ ክትኣምኑ አሚንኩም ብስሙ ህይወት ምእንቲ ክትረኽቡ ዝብለና ዘሎ ክብሪ ንሽሙ ይኹን አሜን ኢየሱስም በአር ነጊረኩም አይ አመንኩምን እዚ ብስማ አቦይ ዝገብሮ ዘለኹ ግብርታት ይምስክረል ያሎ ክብሎም ኮሎ ከምዚ ኣብ ላዕሊ ክብሎ ጸናሕኩ እቲ ኣነ ብስም አቦ ዝገብሮ ግብርታት ንማንነተይ ዝምስክሩ እዮም ዝብሎም ዘሎ አሜን ኣብ 4 ወንጌላት
لعل 37 ተአምራት ተመዝጊቡ ንረኽቦይና ሎሚ ንኹሎም ክንዝርዝሮም ጊዜ ይብልና ሓደ ነገር ክትሕዙ ላይ ዝደልዮ ነገር እንታይ እዩ ግን እቶም ኣብ መጽሐፍ ቅዱስና ጽቡቅ ጌርኩም ስምዑን ቅዱሳን እቲ ኣብ መጽሐፍ ቅዱስና ተዘርዚሩ ወይ ተጻሒፎምልና ዘሎ ተአምራታት ጥራሕ ኢየሱስ ኣይኮነን ተአምራት ገይሩ ኢየሱስ ክርስቶስ እቲ በዓል ዮሐንስ በዓል ማርቆስ በዓል ማቴዎስ በዓል ሉቃስ ዝጽሐፍዎ ወይ ድማ ዝጽሐፉና ተአምራት ጥራሕ ኣይኮነን ጎይታ ኢየሱስ ክርስቶስ ኣብ ናይ ህይወት ዘመኑ ተአምራት ገይሩ ከምቲ ዮሐንስ ዝበሎ እቶም ተጻሐፉ ተአምራታት ኢየሱስ ንሱ ክርስቶስ ወዲ አምላኽ ምዃኑ ኩሉ ክፈልጥን ከአምንን አሚኑ ከኣ ብስሙ እቲ ዝኣመኖ ኢየሱስ ናይ ዘለዓለም ህይወት ምእንቲ ክረክብ እዩ ተጻሐፉ ጽሑፋት ተጻሒፎምና ቅዱሳን ክብሪ ንሽሙ ይኹን ስለዚ ጽሑፋት ንዓና ነቶም ብዛዕባ ኢየሱስ ክርስቶስ አፍልጦ ዘይብልና መታን ብዛዕባኡ ክንፈልጥ ኢየሱስ መን እዩ ዝብል ሕቶ መልስ ክንረክብ እዩ ተጻሒፉልና እምበር ኢየሱስ ካብቲ ተጻሐፈ ንላዕሊ እዩ ተአምራት ገይሩ ዮሐንስ ብዛዕባ ዝጽሕፍ ኮሎ እንታይ ኢሉ እቲ ኢየሱስ ክርስቶስ ዝገበሮ እንተዝጽሐፍሲ በቃ ኣብ ዓለም ዘሎ መጽሐፍ ኩሉ ኣይ ማእኸሎን ኢሉ እግዚአብሔር ይመስገን ክሳዕ ክንድኡ ይምብዝሑ ማለት እዩ እዘን ተመሪፀን ኣብ መጽሐፍ ቅዱስ ዝተጻሕፋ ግን እዘን መንፈስ ቅዱስ በቶም ጸሐፍቲ ክጽሐፍ ዝገበሮ ተአምራት ግን ናብ መን እዮም ዘመልክቱ ናብ መን እዮም ዘጠምቱና እንድሕር ኢልና ናብ ኢየሱስ እግዚአብሔር ይመስገን አሜን ኢየሱስ ነቲ ንስኻ ክርስቶስ ተኾንካ አግሂድካ ንገረና ዝበሉ አይሁድ ነጊረኩም አይአመንኩምን እዚ ብስም አቦይ ዝገብሮ ዘለኹ ግብርታት አነ ክርስቶስ ከም ዝኾንኩ ይምስክረል ያሎ ምስበሎም ወሲኹ እንታይ ኢልዎም ንስኻትኩም ግና ከምቲ ዝበልኩኹም ካብተን አባጌይ ስለዘይኮንኩም አይተአምኑን ይኹም ኢልዎም ከምቲ ዝበልኩኹም ዝብል ቃል እንታይ ዝብለና እንታይ ዘመላኽተና ኢየሱስ አቀዲሙ ነዚ ነገር እዚ ከም ዝነገሮም እዩ ካብዚ ክፍሊ እዚ ክንርዳእ ንኽእል እዞም ሕጂ ክርስቶስ እንተኾንካ አግሂድካ ንገረና ኢሎም ዘዋጥርዎ ዘለው ንሱ ክርስቶስ ምዃኑ ነጊሮም ነይሩ እንተኾነ ኣብ ትሕቲ ዝጓሰዩ አባጌ ስለዘይኮኑ ድምፁ ኸላልይዎ ይከኣሉ ስለዚ እዩ ኢየሱስ ኣብ ቁጥሪ 27 እንታይ ኢሉ አባጌይ ግና ድምፀይ ሰምዓ አነኻ አላለየን ንሳተን ውን ይስዕባኒ ዝበለ እግዚአብሔር ይመስገን ከም ተብላዕሊ ዝበሉ ክብሎ ጸናሕኩ ኢየሱስ ህይወት ምስተረፉ ክበና ይመጽ አሜን እንተኾነ ሰባት ምስቲ ህይወት ዝህብ ምንጭ ህይወት ዝኾነ ኢየሱስ ክጠብቁ ስለዘይደልዩ ከምቲ ቃል አምላኽ ዝብሎ ምስ ኃጢአቶም ይነብሩ ስለዘለው ብሰንኪ ኃጢአቶም ይሞቱ ማለት ካብዚ ከምዚ እግዚአብሔር ይደነና ፈውስ ተረኺቡ ኮሎ ህይወት ኮሎ ማለት ካብ ናይ ዘለዓለም ጥፍአት ክብጆካ ከድሕነካ ዝተኻአሉ ኢየሱስ ክርስቶስ ኮሎ ንዑር ብምንጻብ ናብ ሲኦል ካብ ምኻድ በቃ ካብ ዝኸፈአ ነገር የለን ጎይታ ኢየሱስ ካብ ቁጥሪ 28-30 ታይሉ አነኻ ህይወት ዘለዓለም እህበን ንዘለዓለም ድማ ኣይጠፍአኔን ካብ ኢደይ ውን ዝምንዘአን የልቦን እቲ ንዓተን ዝሃበኒ አቦይ ካብ ኩሉ ይዓቢ ካብ ኢድ አቦይ ሓደ ኳ ክምንዘአን ዝኽእል የልቦን አነና አቦን ሓደ ኢና ኢሉ እቲ ህይወት ዘለዓለም ዝህብ ኮነ እቲ ህይወት ዘለዓለም ዝረክብ ንኢየሱስ ክርስቶስ በኢየሱስ ክርስቶስ እዩ አሜን ደጊመ ክዛረበ እግዚአብሔር ይመስገን እቲ ህይወት ዘለዓለም ዝረክብ ወይ ድማ እቲ ህይወት ዝህብውን እቲ ህይወት ዝህብ ኮነ እቲ ህይወት ዘለዓለም ዝረክብ በኢየሱስ ክርስቶስ እዩ አሜን መኒት ናይ ዘለዓለም ህይወት ወራሲ ዝኸውን እንድሕር ኢልና እቲ ኢየሱስ ክርስቶስ ወዲ አምላኽ ናይ ዓለም መድኃኒ ከም ዝኾነ ዝኣምን ጥራዩ ናይ ዘለዓለም ህይወት ዘላቶ እዚ ቃል አምላኽ ይዝነግረና ዘሎ ስለዚ ኸኣዩ ኣብዚ ብዛዕባ እቲ ድምፁ ዝሰምዐ ባጊኡ ህይወት ዘለዓለም ከም ዝህበን ንዘለዓለም ድማ ከም ዘይጠፍአ ካብ ኢዱ ማንም ክምንዘአን ከም ዘይክእል ነቲ ከም ዘይክእል እቲ
نتنا باقي دما ناب إيدو حليفو زحابو أبو دما كاب كل عابي خمزخونة كاب إيدون مانم كمن زأن كم زي كالابزي يسوس كريستوس بقلت ززارب زلو مالتي أما جمرتا يسوس كريستوس انتايلو كاب إيدي زمن زأن ولا حدا يلبون يلو عندنا وسيهو دما انتايلو اتي نزن نتنا باقي أبيدي أحليفو زحابن دما أبوي نسو كابا يعبيو بمبال دما بزعبا أبيت ناي قويتا دما ناي أبو هزارب كولو نري مالتي يسوس أبزي سؤلي كونن أنا نابون حدينا إلو حدا سلو زخوني يوم حدينا إلو اكزابيري مسكن يسوس أب أقلقلوتو لك خم اكزابير أبو حيث سواتي قريب النيرو أبلع لغلو أبلع لموت يخون أبلع لهيو سلطان نيرو يسوس كم اكزابير أبو تفترو كي ترفه يئززو نيرو أبستفل علينا متعاف قدس كفلناون يسوس أملاك كم زخونه بقلت تتعحفون نرهبوينا زابيرين مسكن نابنة أبي يوحنس حادة سلسته أبي يوحنس حادة كاب حادة كسا سلسته هيدانا نبب كلنا كله بو كم زخونه كاب تستفتر زبالة بزي بو تستفتر خمزيلو يسوس كريستوس فتقار خمزخونه زارب يابون أب قولوسي حادة كاب أسر تحمشك سا أسر شمون تخينانا نبب كلناون يسوس من مخانو بقلت سياو تتعحفون نرخبوين أكزابير سمو بوريخو كاب سلاسان حادة كساب 40 حادة ننتايبل يسوس بدار بأمن خقوتلو كم بحدش امني على العالو يسوس كاب أبوي بزوح سناي قبرتات آريئيخوهم سلا أيناي قبريخوم بدار بأمن خقوتلوني تدلي زلهم إلو ملسلهم أيهود سلا تمتصراف كان سب كنسخان نفسها أملاق سلا مقبار كان مبر سلا تتصبوك قبرخاس أيكونان بأمني إن أطلق كايلهم ملسوا لي بلنا أيهود بعلم بزعبا ماننتو حاتيتهم يسوس دما من مخانو مسنقرهم كان بحدش بدار بأمني قتلو أمني خلعلو خلو نري أبلع الانتاي لنيري أيهود نيسوس أخبيبهم بزعبا ماننتو زحاتو نيتعنا هم زي كونا نجيركم نيري أيهود نتزحاسبو تقباراوي نمقبارن بقار يسوس من مخانو خفلتو سلز أيهوداويان كمز كبلوت أنا حكوزي نتي نايوش تحقنهم تقباراوي نمقبار انبر يسوس من مخانو خفلتو سلز دليو أين برن نسخا كريستوس دي خايلهم حاتيتومو أيهود متان كمزنا يحجي نتزحاسبو تقباراو نمقبار زحقزوم نقر قلن ترخوبو إلهم يوم نيسوس نسخا كريستوس اندحر كوين كا إيه بلنا أيتركمنا إلهم حاتيتومو مالتي أيهود يسوس أنا كريستوس يلوم من ما يبلون يسوس وسيهو بزعب حق أنيا من النتو مسنقرهم قنا بدار بقى من هتشافشفهم قتلوهم من خلعلو لخلو نري مالتي يسوس دماتي أمني أب إيدهم كله حدا انتايلوهم كاببوي بزح سناي قبرتات آريهم سليناي قبري يخون بداربا أمن تقتلوني تدلي لهم بمبال نتخوص دووز حسبو سقمتي ملاش كبهم كله نري مالتي أيهود كملسو خلو دمان تايلومو سلتي متصراف كان سب كنسخا نفسخا أملاخ سلز مقبار كان مبر سلتي تصبو قبر خاص أيكونان بإمن النقاط لكايلوم كملسو اللو خلو نري مالتي أبزنا زقال الزي خنبب كله خدس زبلني حدا نجارن تايو أيهود نتتصبق قبرتاتك بزي مخحادهم دس بلني أمين ولا قا يقبلوه أيقبلوه بزي قدس جن انتايلومو سلتي تصبق قبرتاتك يكونان نقاط لكازلنا سلتي سب كنسخا كمان أخنسخا نرسخا أملاخ بمقبار كاينا كنقتل كادلينا لنا إلامو مالتي يسوس مخنيات نايموت فرد زفردو مسما انتايلو مليسولم يسوس ملسلم اب حقكم انا امالختيكم بالكو زبل دوي تصحفني
ነቶም ቃል አምላኽ ዝመጽአሎም አማልኽቲ ካብ ዝብሎም ጽሑፍ ክፈርስ ኣይክእልን እዩ ነቲ አቦ ዝቀደሶ ናብ ዓለሙን ዝለኣኾ ግዳ ወዲ አምላኽ ስለ ዝበልኩኹም ከመይልኩም ትጻረፍ ኣለኻ ትብሉኒ ኣለኹም ግብሪ አቦይ እንተ ዘይገበርኩ ኣይትእመኑኒ እንተ ገበርኩ ግና አቦይ አባይ መህላው አነውን አበቦ መህላው ምእንት ትፈልጡን ተስተብሉንሲ ንዓይ እኳ እንተ ዘይአመንኩም ነቲ ግብረ ኢመንዎ መሊሶም ከሕዝ ወደለይ ንስግና ካብ እዳዎም ሞለ ቀብለና ኢየሱስ አብዚ ኣብ መዝሙር 82:6 ኣብ ዘጻዓትውን ከምታ አንቶ ይጠቅስዎ ነበር ሸውዓተ ሓደውን ከይና ንብብ ኮልና ነዚ ሓሳብ እዚ አቡ ይዛረብ ኣብ 82 ቁጥር 6 እንታይ ብል አነስ አማልኽቲ ይኹም ኩላትኩም ውልድቲ ልዑል ይኹም ግናኸ ከም ሰብ ክትሞቱ ከም ሓደ ከምቶም መሳፍንቲ ክትወድቁ ይኹም በልኩ ይብለና መን እዩ አማልኽቲ ይኹም ዝብል ዘሎ እንደሕሪልና ባዕሉ እግዚአብሔር እዩ ነቶም ናቱ አማልኽቲ ይኹም ዝብሎም ዘሎ እግዚአብሔር አምላኽ እንደሕር ኢሉ ኢየሱስም በአር ኣብዚ ንገዛእ ርእሱ ምስቶም ቃል ዝመጽአሎም እግዚአብሔር አምላኽ አማልኽቲ ይኹም ዝበሎም አንጻሩ ብዛዕቡ ዝዛረቡ ዘሎ እግዚአብሔር አቦ ንሙሴ ኣብ ዘጻዓት 7:1 እንታይ ኢልዎ እግዚአብሔር ድማ ንሙሴ በሎ ረኤ አነ ንፈርዖን አምላኽ ገበርኩኻ አሮን ሓውኻ ድማ ነቢይ ይኹን ኢሉ ተዛሪቦ ማለት እዩ ኢየሱስም በአር ነዚዩ ነቶም ቃል አምላኽ ዝመጽአሎም አማልኽቲ ካብ ዝብሎም ጽሑፋት ክፈርስ ኣይክእልን ኢሉ ብዛዕባ እዚ ተዛሪቦ ክብሩ ንሽሙ ይኹን አሜን ነት ቃል አምላኽ ዝመጽአሎም ክብሉ ኮሎ ንሙሴ ቃል አምላኽ መጽኢሉ እግዚአብሔር ይመስገን ባዕሉ እግዚአብሔር አነ ፈርዖን ገይረካል ኣብ ልዕሊ ፈርዖን አምላኽ ገይረካል ኢሎ ፈርዖን ማለት ዝለዓለ ኣብቲ ሰዓትቲ ናቶም ናይ ማዕረግ ሽም እዩ ኢለ ይሓስብ ማለት እዩ ፈርዖን ግን ኣብ ልዕሊ እዚ ፈርዖን ዝበሃል ኣብ ልዕሊኡ ጎይታ ገይረካለሁ ኢሉ አሜን ገዛኢ ገይረካለሁ ኢሉዎ መላኺ ገይረካለሁ እግዚአብሔር ስሙ ይባረክ አሜን አምላኽ ገይረካለሁ ብሎ ኮሎ እንታይ ዝብል ዘሎ ገዛኢ መላኺ አሜን ፈርዖን ኣብ ትሕቴኻ ኢሉዎ ክብር ንሽሙ ይኹን እቲ ኣብቲ ሰዓትቲ ንብዙሕ ግዛኣታት ዝቆጻጸር ዝነበረ ግብጺ ኣብ ትሕቴኻ ገይረለሁ ኣብ ትሕቴኻ ሙሴ ኢሉዎ እግዚአብሔር ስሙ ይባረክ ኢየሱስም በአር ነዚዩ ነቶም ቃል አምላኽ ዝመጽአሎም አማልኽቲ ካብ ዝብሎም ጽሑፍ ክፈርስ ኣይክእልን ኢሉ ብዛዕቡ ክዛረብ ቀጽኢሉ ማለት እዩ ኢየሱስ ብዛዕቡ ክዛረብ ኮሎ እንታይ ኢሉ ነቲ አቦ ዝቀደሶ ናብ ዓለሙን ዝለኣኾ ግዳ ወዲ አምላኽ ስለ ዝበልኩኹም ከመይ ኢልኩም ትጻረፍ ኣለኻ ትብሉኒ ኣለኹም ግብሪ አቦይ እንተ ዘይገበርኩ ኣይትእመኑኒ እንተ ገበርኩ ግና አቦ አባይ መህላው አነውን አባቦ መህላው ምእንት ትፈልጡስ ከተስተብሉን ሲናዓይ እኳ እንተ ዘይአመንኩም ነቲ ግብረይ እመንዎ መሊሶም ድማ ክሕዝ ወደለዩ ንሱ ግና ካብ እዳዎም ሞለ ቀብለና ዘገርም ኢየሱስ እንታይ ኢሉ ነቶም ቃል ዝመጽአሎም አማልኽቲ ይኹም እንደሕር ኢሎሞም ነቲ አቦ ዝቀደሶ ናብ ዓለሙን ዝለኣኾ ግዳ አምላኽ ስለ ዝበልኩኹም ከመይልኩም ትጻረፍ ኣለኻ ትብሉኒ ክብሎም ኮሎንሪ ኢየሱስ ኣብዝንታይ ዝብሎም ዘሎ እንደሕር ኢልና ካብቶም ቃል ዝመጽአሎም ንላዕሊ እቲ ቃል ዝኾነ ክርስቶስ የዓቢ ዝብሎም ዘሎ አሜን ካብቶም እቲ ቃል ዝመጽአሎም ቃል ምስ መጽአሎም አማልኽቲ ዝተባሃሉ በዓል ሞሴስ ካብኦም አነ እቲ ቃል ዝኾንኩ በዓለይ የዓቢ ዝብሎም ዘሎ እግዚአብሔር ይመስገን ኢየሱስ ኣብዚ ነቲ ኣብ ላዕሊ ክብሎ ጸነሐ እዩ ደጋጊሙ ዝነግሮም ዘሎ ኣብ ላዕሊ ንስኻ ክርስቶስ እንደሕር ኮይንካ ኢሎም ስሓተትዎ ምልስ ኮሎ እንታይ ኢልዎም ነጊረኩም ኣይኣመንኩምን ኣነ ክርስቶስ ምዃነይ እዚ ብስማ ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ ኣብዚ እውን ደጊሙ ተመሳሳሊ ነገር ክነግሮም ኮሎ ኢና ንሪ ኢየሱስ እንታይ ኢሉ ግብሪ ኣቦይ እንተ ዘይገበርኩ ኣይትእመኑኒ እንተ ገበርኩ ግና አቦ አባይ መህላው አነውን አባቦ መህላው ምንቱ ትፈልጡም ተስተብሉሲ ንዓይ እኳ እንተ ዘይአመንኩም ነቲ ግብረ እመንዎ በመባል ነቲ አቀዲሙ ኣብ ቁጽሪ 30 ተዛረቦ ማለት አነን አቦን ሓደይና ዝብል ሐሳብ በዚ ቃል ገይሩ መሊሱ ከጽንዖ ሆሎ ንሪ
አይሁድ ግን አብዛዕባ ኢየሱስ ወይን ኢየሱስ ክፈልጡ ድሌት ስለ ዘይነበሮም መሊሶም ሒዞም ክቆትልዎ ክፍትኑ ከለው ንርኢ ማለት እዩ ኢየሱስ ግና ካብቶም እምኒ ኣብ እዳዎም አቲሮም ክጭፍጭፉ ዝሓስቡ ዝነበሩ አይሁድ መሊቁ ኸይድ ከሎ ንርኢ ማለት እዩ ቁጥር 41 ድማ እንታይ ይብል ከም በሓድሽ ናብቲ ዮሐንስ ቀደም የጥመቀላ ዝነበረ ስፍራ ናብ ማዕዶ ዮርዳኖስ ከደ ኣብአውን ተቐመጠ ብዙሓት ድማ ኣብኡ መጽዮም ዮሐንስ ሓንቲ ተኣምራት እኳ ይገበረን እቲ ዮሐንስ ብዛዕባ ተዛረበ ዘበለ ኩሉ ግና ሓቂ ኾነ በሉ ኣብኡን ብዙሓት ብኡ ኣመኑ ይብለና ዮሐንስ መጥምቕ ብዛዕባ ኢየሱስ እንታይ ኢሉ ተዛሪቡ እንድሕር ኢልና ገለገለ ካብቲ ዝተዛረበ እንድሕር ወሲድና ዮሐንስ መጥምቕ እንታይ ኢሉ ነይሩ ኢየሱስ ንሱ ሓጢአት ዓለም ዘርሕቅ ገንሸል አምላክ ከም ዝኾነ ብግልጽ ተዛሪቡ ነይሩ ኢየሱስ ካብኡ ከም ዝዓቢ ንሱ ስራኻ ሰኣኑ ክፈትሕ እኳ ብኦ ከም ዘይኮነውን መስኪሩ ዮሐንስ መጥምቕ ኢየሱስ ንሱ ብሓው ከም ዘጥምቕ ድሕሪኡ ዝመፀ ግን ከዓ ቅድሚኡ ከም ዝነበረ ብዛዕባ ኢየሱስ መስኪሩ እዞም ሰባትን በዓር ነቲ ዮሐንስ መጥምቕ ብዛዕባ ኢየሱስ ዝመስከሮ ምስክርነት ምስና ኢየሱስ ህይወት ምሰራይዎ እቲ ሁሉ ዮሐንስ ብዛዕባ ኢየሱስ ተዛረበ ቃል ሓቂ ከም ዝኾነ አሚኖም ክብር ንጎይታ ይኹን ነዞም ሰባት ናብ እምነት ዘምጾም እቲ ናይ ዮሐንስ መጥምቕ ምስክርነት እዩ ሓቂ ቅዱሳን ዮሐንስ መጥምቕ ብዛዕባ ኢየሱስ ወይ ድማ ብዛዕባ ማንነት ኢየሱስ ብዛዕባ ሓቀኛ ማንነት ኢየሱስ ነቲ ናብኡ ዝመፀ ህዝቢ እንተዘይዛረብ ነይሩ እዞም ሰባት ሎሚ ምድሓን ኣይምኾነሎም ነይሩ ዮሐንስ ብዛዕባ ኢየሱስ መስኪሩ ነዚ ምስክርነት ሰሚዖም ጸንሑ ድማ ኣብ ግዚኡ ብኢየሱስ ከኣምኑ ከለዉ ንርኢ ነዚ ቃል እዚ ኸንብብ ከለኹ ዘሐጎሰኒ እንታይ እንድሕር ኢልኩምኒ እቶም ሰባት ብዛዕባ ዮሐንስ መጥምቕ ዝመስከርዎ ምስክርነት ኣዝዩ ባሂሉኒ ኣሜን እዞም ሰባት ብዛዕባ ዮሐንስ መጥምቕ እንታይ ኢሎም ይመስኪሮም ዮሐንስ ሓንቲ ተኣምራት እኳ ይገበረን እቲ ዮሐንስ ብዛዕባ ተዛረቦ ዘበለ ኩሉ ግና ሓቂ ኾነ በሉ ይብለና ካብዚ ዝዓቢ ጽቡቕ ምስክርነት የለን ሓቂ ቅዱሳን ነዚ ቃል እናንበብኩ ሓደ ሕቶይ ናብ ልበይ መጽዩ ነቶም ኣብ መዓልታዊ ህይወትና እንረኽቦም ቤተሰብና ይኹን ያሩኽና ከምኡን መሳርሕትና ብዛዕባ እንታይ ኮን ምስኦም ነዕልል ዝብል ሕቶይ ናብ ልበይ መጽዩ ምስክርነትና ኣብ ቅድሚኦም እንታይ ኮን ይመስል ኢለ ንነብሰይ ክሓትት ጸኒሐ ማለት እዩ ዮሐንስ ተኣምራት ኣይግበር እምበር ዮሐንስ መጥምቕ ተኣምራት ኣይግበር እምበር ብዛዕባ እቲ ተኣምራት ዝገብር ህይወት ዝህብ ክርስቶስ ግና ሓቀኛ ምስክርነት ይምስክር ነይሩ አሜን አሜን ቅዱሳን ዋላ እኳ ዮሐንስ ከምቲ ስቶም ሰባት ዝሓመይዎ ተኣምራት ኣይግበር እምበር ከምቲ ሐዋርያ ዝገብርዎ ከምቲ ካልኦት ጽዋዓት ዝገብርዎ ከምኦም ተኣምራት እንተዘይገበረ ሃሌሉያ ንብዙሓት ግና ካብ ጥፍኣት መሊሱ ኢየሱስ ክርስቶስ ጎይታይ ንብዙሓት ግና ናብ መንገዲ ድሕነት ኣምፂ እግዚአብሔር ስሙ ይባረክ ስለዚህ ከምዚ ኣብዚ ንሪኦ ዘለና ዮሐንስ ኣብቶም ቀዳሞት ምዕራፍ እዩ ብዛዕባ ኢየሱስ መስኪሩ እዞም ሰባት ግን ኣብቲ ብዛዕባ ኢየሱስ ዝሰምዑሉ እዋን ኣይኮነን ብኢየሱስ ኣሚኖም እዞም ሰባት ናብ እምነት ክመፁ ነዊሕ ግዜ ከም ዝወሰደሎም ኢና ካብዚ ክፍሊ እዚ ንመሃር ስለዚ ናይ ነፍሲ ወከፍና ስራሕና ክነተክረሉ ዝግባኣና ኣብቲ ብዛዕባ ኢየሱስ ምንጋር ክኸውን ከም ዘለዎ ኢና ካብዚ ክፍሊ ንመሃር ኣሜን ናተይ እናታትኩምን ስራሕና እንታይ እዩ እንድሕር ኢልና ምንጋር ጥራይ ስራሕና ጎይታ ኢየሱስ ክርስቶስ ዋላ ወይ ድማ ሐዋርያ ጴጥሮስ ክጽሕፈልና ከሎ እንታይ ኢሉ ንስኻትኩም ካብ ደቕደ ጸልማት ናብ ዘደንቕ ብርሃኑ ተጸዋዕኹም በቃ ደግነቱ ክትዛረቡ ኢሉ በቃ ንሕና ኣነ ንስኻትኩምን ብዛዕባ ደግነት ናይ ክርስቶስ ክነውሪ ካብ ደቕደ ጸልማት ናብ ዘደንቕ ብርሃን ከም ዝተሓወስና እዩ ዝነግረና ስለዚ ናተይ እናታትኩምን ስራሕ ከም ዮሐንስ ምስባኽ እዩ ከም ዮሐንስ ናብ ኢየሱስ ምምልኻት እዩ ኣሜን ዮሐንስ ሰዓብቱ ከይተረፉ እዮም ሓዲጎሞ ኸይዶም ሓቂ ቅዱሳን
ولا نسعبتيو نسو خريستوس يلوم እግዚአብሔር ይመስገን ገንሸል አምላኽ ይልዎም እቲ ኃጢአት ዓለም ዘርሐ ገንሸል አምላኽ ምስበለ ነቲ ዮሐንስ ተዛረቦ ቃል ሰሚዖም ናብ ኢየሱስ ከይዶም ነብሶም ድማ ንዘለዓለም ድሒና ተሪፋ ማለት ኢየሱስ ክርስቶስ ጎይታይ አሜን ስለዚህ ናተይናታትኩምን ስራ ምልዋጥ አይኮነ ናተይናታትኩምን ስራ ኮንቪክት ምግባር ምርታ አይኮነ ናተይናታትኩምን ስራ ብዛዕባ ተፈቃር ዝኾነ ኢየሱስ ክርስቶስ ብዛዕባ ካብ ደቕዶ ጸልማት ናብ ዘደንቕ ብርሃን ዘውጻና ብዛዕባ ሰንሰለትና ኩሉ ዝበጣጠሶ ጎይታ ኢየሱስ ክርስቶስ ምዝራብ ጥራይ ስራሕና አሜን መዓዝ እቲ ዘርአናዮ ዘርኢ ከም ዝበቁል ኣይንፈልጥ ኢና እሞ ምዝራዕና ክነቋርጽ ከም ዘይብልና እቲ ዘብቁል ኣብ ግዚኡ ነቲ ዘርኢ ከም ዘብቁሎን ናተይናታትኩምን ስራሕ ድማ ምዝራብ ከም ዝኾነ ካብ ዝኽፍሊ ተማሂረ ወይታ ንነፍስ ወከፍና ነዚ ክንገብር ድማ ጸጉኡ የብዛሓልና ወይታ ኢየሱስ ክርስቶስ ብነገር ኩሉ ይባረኩም ጸጉኡ የብዛሓልኩም ጸሊና ክንውዲና ዳውኩም አለለ